ما حلفت مبر نبرتي كنا مودعتها كلنا أتصبقلنا نعالم سلام نزاز لنا يهاجر سلام نهاجرنا نهزبنا نقرابتنا منقنا سلام هبنا نادينا قدس رنجل مريم مالاد النت بنا ملاك تراد النت بنا نبياتنا هورياتنا صاركان سمايتاتن صلوتاي تفلينا كمتنا هوريات زمهار كايوم بسمايات نبرابنا نبلنا نسوع كلنا سمكاي قدس منقستغات مصا فقد كاغم تاب سمايكم دم عمدريكون نعلات انجرانا لما هبنا نانز ودلنا بدلهم كم زحدقنا لهم بدلنا نعوسانا ندقلنا أكفو أدحنا نمبر فتناي تتونا منقسن حيلن كبرن زل عالم ناتك إما أمين أوزت يا مريم بنا قدس جبريل ملاك سلام تا سلام لك الله حلنا خدن قليخي بسقاخون دن قليخي أدي جابير صبات قويتا سراوي سلام لك الله يسخي كبان السبرختيخي ركر سغم برخيو وملئتا تسقا جابير مساخيو وفسة الدس والكي حتى ناصر يلنا نفتو ودخ يسوس كرسوس من تانا محرت لمن لنا أمين يفتح ويشرق جنا أملاك المدنيس كرسوس كانيكا كنا سرهت يدم ساسي أبى سول دلور كساتي برهان أنتم أبيه كنا تو أبيه ديا كنا تروان سارقوس أنا ببس مكمو كنو فتحنا ونصحنا يرسيان سكولوان سميت يوم هارن كرسوس مال عصر تخلته يوم هارن كرسوس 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 إذا حلف محرنا مزمت محلونا بعفن منفس قدس بنت جتنا مريم مهرنا كرسوس مال عصر تخلته بنت جتنا مريم مهرنا كرسوس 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 الجهة دكتور هلو ناين السحات صلوت وقويتا كل عالم زحزكا يا أبي رابكس نفسنا نسقانا منفسنا تفوس نسخايخا أبت كمبيوتر تايب فافحادو قويتانا نملقنا مدحنا يس كرسوس يبونا بيترس نسخاخو حيخا أبرزاخو زي أن بيت كريستياني كان صحيح أسيل أبدا قيتات كتفوان كنا وصوانا يخلون يوم افتمانكس سماياتنا عهاك وكاي مدر أسر كاب سماي تأسركوني مدر فتح غير ما سماي تفتحكوني زول كان نسخايخا فبوتنا نسمبارد كخلهم ببسمام بقال منفذ كل السفتحوا الناس أزواتني خنو أتنبر لنيام زخونكو أي بقال باريخون فلتأتن بزي فلتأتن تبدلوا قويتانا زما قلقلتها أبوتاتين أديتاتين حواتين حتين أتنيخ حلو ومن تمحت أنمن كموخا حتى أتنيام بدلنيان زخونكو نعيني تحت باريخ افتحاني فابسلس قدس أبو لمنفذ كل السفتحوا الناس أزواتني خنو ومحاريب على بزم حريات مفكر سب زخون كايجابي رام لخنا عالم حتى أترقنا يسبوتنا نسمبارد كان سعوم تقبل إذا العالم يوت برهان كونا برهلم وقويتها كل حتى أتمن حدا قلم خالو وهم مفكر سبي خامو وجابي رام لخنا بعد بزم حريات معات كازر حق محريات كاز بزحي صادقنا عن باريخ حتى أتيسري لي كلهم سبوتنا نسمبارد كون كبدن كمر جمن أدحنم وقويتها بنزاربون بنسرحم بنحسبن كلنا عخان تبدلنا كحدا قلنا سريلنا أنا حسيلنا يقرب لنا إجابي رام لخنا قالوا وهم فكر سبي خم وقيتات تفتحنا الناس أزوج أنا نقبرنا نقول زغام فتحيهم حتى أتنيان زغون كون عينا أقل قالي خام فتحني وقيتان سلك أنا قصاتنا أبانتن يذكرهم نبص أباسنا أبمكر يذكرهم وأملاخنا نزعمتات النوح زمانات بسركم بسلام حلولنا وقيتان كل مرحة سوى سلطان بسركم بسلام حلوهم وقيتان لك أنا باباسات النبيس قباسات قصاوس دياقونات أنا قنست إسن أنا ببتن مزمران عندنا قلن منكوسات ردا أنت وارن نزيب لك زتاماتن سبوتنا نسن أرجوتن إنساناتنا بزق قدس بيت كريستيان كاب قيمة من زلوه زبان كلهم ذكر بأمنة كرسوساتنا عيم أقويتا بقنا عيمانة أني عم نزمت بوتاتنا ناديتاتنا نحواتنا نحاتنا ذكرهم نفسهم من مس أبراهام نساق إني أيقوبنا نبر أقويتا نفس آمتك ولت هايمانات مس أبراهام نساق إني أيقوبنا نبر أنا ونكاب كل بدلين مرجمن كاب كحدتن كاب حاسخا من محل موجازنا دحننا بخدتن برخصتن مسكحاتن لوت هايمانتهم من مس أرماويان كم مصنبارا دحننا وقويتا طبابن حايلن لبن مستو علن أئمران هبنا كل ساعة كاب زفاتاتنا كل قبر سيطان كاب حجغ ساعة نزل ألم فتسمنا كم من الرح قبرنا وقويتا فقار كان دليت كان كل ساعة كم فتسم هبنا سمراونس كلهم قدسان سمايتاتنا مقصة سمات أما صحفي وصحفلنا بقويتانا يسكر سوس مسؤول مسمن فز قدسان مسقانان صنعاتن بؤذن لك لو من كل ساعة نزل ألم أمين
حرى أملاخ محرنا يقربها لأملاق ربللنا ساعات ليت تبارك لنا قدس እግዚአብሔር أملاخنا ساعات زمعت زياد ما بارخلنا صلتنا لمنانا عطانا تقبللنا تقبل كادما نفس الدينا نفس باريخا ولت هيمانوتنا نفس عرفتها بلنا على ابونا ابراهام ابونا اسحاق ابونا يعقوب انبرلنا እዙና ድማ አጻናና አልና ነቦና እየብ ደበስካ ደብሰልና ካብ ዳግማይ ሞትን ሓዘንን ብኻትን ድማ ሰውረልና አና ድማ አለፍትን በር ነበርቲ ከምዘይ ምዃንና ተረዲእና ድማ ዝጎደለና ኸነማልእ ዘይገበርናዮ ክንገብር ድምፅኻ ኸነለሊ መገድኻ ንኽንሕዝ ድማ እስኻ ሓግዘና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ጸብቀልና ቢድ መላእኽትኻ ሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኩን ዕለት እንጀራና ለምሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳና እንደገልና ካብ ክፋድ ሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ኸይ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ إخي كاب أنس برختي إخي فركر سخون بركم تسجع يا بهير مساق إيو أوفست الدس يبلكي أتياتنا خسر يلنا نفتو الدخ يسوس كورسوس ما أنت أنا محرت لمن لنا أمين
هللويا تسهلني اجزئو تسهلني اسمك يا كتوكلت نفسي هللويا تسهلني እግዚኦ ተሳሃለን اسمك يا كتوكلت نفسي ሃሌሉያ ተሳሃለኒ እግዚኦ ተሳሃለኒ እስመ ከተወከለት ስብሐት ወውዳሴ እግዚኦ አይርህ ህመትከ ወለተ ሃይማኖት ሃይማኖት አበልና በዓል አቦና አብርሃም አቦና ይስሐቅ አቦና ያዕቆብ አንብረልና ሁሎም ሓዚኖም ዘለዉ ድማ እስኻ ጸናንዓልና ካብ ዳግማይ ሞትን ሓዘንን ብኻትን ሰውረልና ንዓና ድማ እግዚኣብሔር ኣምላኽና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና ኣብ ዓለም ሰላም ኣብ መንጎ ደቂ ሰባት ፍቕርን ግሰልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለመሃበና أنا نزبدلنا بدلهم كم زحدقنا لهم بدلنا نأبسنا مدقلنا كاب كفو أدحنا نامبرا فتنا يتأتونا من قسن حيلن كبرن نزل عالم ناتكا إمو أمين أوزت يا مريم بناي قدس جبريل ملاك سلامتا سلام لكله اللي ناخد دنقليخي بسقاخون دنقليخي أدى إجابي يرتوات قويتا سراوي سلام لكله نسخي كاب أنس برختيخي فركر سخون برخي عمل تسقى إجابي يرمساخي وفست الدس بالكي عطياتنا سريالنا نفت ودخ إيسوس كرسوس من انتانا محرت لمن لنا أمين هاليلويا وسريلاتي لنفسي اسمع بس كلك هاليلويا وسريلاتي لنفسي يسمع بس كلك وسريلاتي لنفسي اسمع بس كلك هاللي سبحات ووداسي الأملاك النبي سبحات ووداسي እግዚኦ አይርህ ሳመትከ ወለተ ሃይማኖት አቦና ይስሐቅ አብየማ ኢድ መላክ አልወን እንካይ ቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም ካብ ኩሉ ክፉእ ኣድሕነና እምበርና ፈተነ ይተእትወና መንግስትን ሓይልን ክብርን ንዘላለም ናትካ ኢሞ ኣሜን እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ጌታ ሰራዊት ሰላም ለካ ኣለኹ ንስኻ በንእሽቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሰሰጥቀ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰት ያከ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሰሰጥቀ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰት ያከ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሰሰጥቀ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰት ያከ ስብሐት ወውዳሴ እግዚኦ አይርግ ነፍሰ አመትከ ወለተ ሃይማኖት آخن حياتون تطبقي ما مودعتا كلنا تطبقلنا نعلم سلام نزاز لنا يهجر سلام نهجرنا نهزبنا نقرابتنا أمنقنا سلام هبنا زب عالمنا وريج الحمام دما صغار حقلنا نوسد زلنا مدهاني دما مدهاني تكون بللنا بيد ملاك تحلونا كبدينا قدس رنجل مريم بركات رديت كفلنا زقنيات زقنيات تنساي مو تنساي خنبعيل كان خبر كلنا كموت قبري نبهيا وقبري أبغدنا حتى دما أبغدنا صدقي إن تنسألو قبرالنا أب سمايات تنبر أبونا سمكاي كدس من قصها تنسى غاركم تاب سماي كم دما مدريهون نعلت نجرانا لما حبلنا
ንዓን ዝበደሉና በደሎን ከምዚ ሃደግናሎም በደልና በሳና ሕደገልና ካብ ኩሉ ክፉእ ኣድህነና እምበር ናብ ፈተነ ይተእትወና ሓይልን ክብርን ንዘለዓለም ናትካ እሞ ኣሜን። ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ፍረኸርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕ ደስ ይበልኪ ሓጢኣትና ክሰረየልና ናብ ፍቁር ወድኺ ኢየሱስ ክርስቶስ ምልታና ምሕረት ለምነልና ኣሜን። ወካዕበ ናሰበቁ ዘኩሎ እግዚአብሔር ለአብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለነሙ አግብርቲከ ዋይማቲከ ከመ ነፍሶ ቢያግዝ ውስተ መካን ጽኡር ወሀቦ ማየ ዕረፍት ወያሂብሩ አንሶ ሥጋሆሙ በዘባቲ ሰዑራ ዕለተ በዘኢይትየሰብ ተስፋሁ ዘበሰማያት መንግሥተ ክፍላ በእንተ ነፍሰ አመትከ ወለተ ሃይማኖት በእንተ ነፍሰ አመትከ ወለተ ሃይማኖት በእንተ ነፍሰ አመትከ ወለተ ሃይማኖት ዘለዕረፍት ስልጣን በቱ እግዚአብሔር ጸልዩ በእንተ እለኖሙ ለነፍሰ አመትከ ወለተ እግዚኦ ለነፍሰ አመትከ ወለተ ሃይማኖት ወተሰአላ ለነፍሰ አመትከ ወለተ ሃይማኖት
ሃይማኖት እግዚኦ ለነፍሳ መትከ ወለተ ሃይማኖት መሃራ እግዚኦ አመትከ ወለተ ሃይማኖት መሃራ ወተሰአላ ለነፍሳ መትከ ወለተ ሃይማኖት መሃራ እግዚኦ ለነፍሳ መትከ ወለተ ሃይማኖት መሃራ እግዚኦ ለነፍሰ አመትከ ወለተ ሃይማኖት አራ ወተሰአላ ለነፍሳ መትከ ወለተ ሃይማኖት መናህየ ወመናዝዘ ለሰቦሙ ፈኑ መናህየ ወመናዝዘ ለሰቦሙ ፈኑ መናህየ ወመናዝዘ ለሰቦሙ ፈኑ الفن لا አሜን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ Kyrieleison, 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 Kyrieleison. Kyrieleison, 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 Kyrieleison. Alaison, Kyrieleison, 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 Kyrieleison. እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ያድል ለመንግሥተ ሰማያት ሃይማኖት ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት
ተተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ተሳለነ እግዚኦ ርቶ ይደሉ ጻድንካ ህይወት አብካና ከባርነት ሓራውጣኻና መስቀልካ ናብ ሰማያት ዘሎ አብኻ ቀረብካና ወንጌል መራሕኻና ብነቢያት እውን ናዘዝካና ኦ አምላኽ ባዕልኻ ኢኻ ዘቕረብካና ስለ ዘእጎይታ ንሕና ባረትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓት ከነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ خايخا وقويتا نبياتن هوارياتن بعون زمزقون خان عخان ودسن مسقنا كان لنا أما هدر هوات من تغن عرف بآخا آمين فقار كان قبرنا
بتأذاتك كم إن ملالس قبرنا أقويتان كلن عيشتن عبيتن مما حدرن هزبن نقواسن مقواسين بمردك حلو أقويتنا أملاكنا بروح مقسناتك إما المعالم مسقانا نابن والدن منفذ قدسني قبا لو من كل ساعة نولد ولدن زي ودا أنزل عالم عالم لا عالم ولا تولد تولد يالك عالم عالم آمين ملائكة السماء بچدان قالوا أكلوا بأماني ألسمو مريم ولادتي لمننا محر أملاك محرنا يقربها الأملاك قرب لنا ساعات لي تبارك لنا قدس እግዚአብሔር أملاكنا ساعات زمعت زياد ما بارك لنا أبعد مينا زمعت زيان ذا ساعات زيان هبكنا لخمونة ذهب كنا معلتي ناتكا سباتكم كنا الله مقد خاخن حزلا نفس ما كنت متلا صغار دعنا صلاتنا لمنا نتقبل كادما نفس الدينا نفس باريخة ولت هيمانوتنا نفس عرفتها بلنا وعلى أبونا أبراهام أبونا إسحاق أبونا يعقوب نبرلنا كلهم عزينا مزلو دما اسخاص أنا نعلنا نبنا أيب دبس كادبسلنا نعنا دما مودعتنا أسأبقلنا كبدينا قدس دنقل مريم بركة رديت كفلنا كم تنهور يا زمهر كايم أب سمايات تنبر أبونا ندبلنا نتوعك لنا ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና በደልና በደሎን ከም ዝሃደግናሎም በደልና ምሳና ሕደገልና ካብ ኩሉ ክፉ አድኅነና እምበር ናብ ፈተና ኣይተእተና መንግሥትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታት ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብርኽቲ ኢኺ ፍረኸርስኺ እውን ብሩኽ እዩ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ክሰረየልና ናብ ፍቁር ወድኺ ኢየሱስ ክርስቶስ ንእንታና ምሕረት ለምነልና ኣሜን። ስሉስ ቅዱስ መሃረነ ኦ ስሉስ ቅዱስ መሃከነ ኦ ስሉስ ቅዱስ ተሳሃለነ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ኃጢአትና ከሓድገልና ተንስ ለጸሎት ምስለ መንፈስከ ጸልዩ
በእንተ ወንጌል ቅዱስ ወርስያድሎ ለመንግሥተ ሰማያት ወየብስ ከመገላ ኃይል ወጠጋ ልሳንየ በጉርየ ዋውረድከኒ ውስተ መሬት ሞት ወየብስ ከመገላ ኃይል ወጠጋ ልሳንየ በጉርየ ዋውረድከኒ ውስተ መሬት ሞት ወየብስ ከመገላ ኃይል ወጠጋ ልሳንየ በጉርየ ዋውረድከኒ ውስተ መሬት ሞት ሃሌሉያ ቁሙ ወአጽምዑ ወንጌለ ቅዱሰ የናሁ ለእግዚእነ ወመድኃኒነ ኢየሱስ ክርስቶስ ذين واتيوس على والده እግዚአብሔር ስብሐት ለከ ክርስቶስ አምላክየ ጊዜ
جزية محرنا كل جزية دما قربللنا بوانجيلكا مرحنا بحايلكا دقفنا قبرنا حديكا تعرقنا كم محرت كم بر كم بدلنا يتخيدنا اتزنبب قال دما نعنا إمو كم قالكا خنبر نسخارد أنا صلاتنا لمنانا تقبلكا نفس الدينا نفس باريخا ولت هايمانوت ناي نفس عرفت هبلنا بس قدسان كات انبرلنا حزونا نصنا نعلنا نعنا دما مودعتا كلنا تصبقلنا كم تنهاوريا زمهر كايوم اب سمايات تنبر ابونا اندابلنا نصوعك لنا سمكا يقدس منقصها تمسا فاركا امتاب سماي كم دما مدري انجرانا لو مهابنا نان زبدلنا بدلون كم تحدقنا لهم بدلنا وسانا حدق كل فادنا نامبرنا فتنا يتتونا منقستن حيلن كبرن زلالنا تقيم آمين زيتي مرام ناي قدوس جبريل ملاخ سلام تا سلام لهم بحلنا خير دنقلي بسقاخو نقل أردك زاوير بويتا سراويت سلام لكم استخي خابن استبراتي خي رخر سخو برخي أول تسق زاوير مساخي وفسين دسي بلكي حتياتنا خيرنا نفكر ودهي يس كريستوس من دانا محرد لمن الآمين መንግሥተ ሰማያት ቀሪባ ላሞ እመኑን ተነስሑ البارخ من عالم يكون الماتيوس راف 19 اب قصر 10 شوعتن حساب 30 عم بطرس مليسو انه نحنا كل حديقنا سعبنا كالنا انت يكون كنركب إنا بولو إيسوس دما بولم أتوم زسعبكمني ودسبت حد الزمن أبزفان كبرو زقمت اللعوان إسغاتكم دما أب عسرتو كل تزفانات تقميتكم نعسرتو كل نقد إسرائيل كم اتفردوا بحق بلكم اللخو سلسميلو أبايتي أحوات أحات أبو أدي سبيتي ولود قرهو زحادقة خلو ميت عزفي كركب إيو هايزال عالم هيواتون كورس إيو دحات قدامات دحارات كون إيام دحارات دماك قدامات كون إيام تماين مدرين كحلفيو علي قناي كحلفني بلا كرسان دك أما زامرتو نأمن قالك قدسو أنجي نأمن آبا زبا أمان ونأمن والد زبا أمان آمن منفس قدوس زبا أمان وسلاسيهم آمين أيهم متان مكرقتو سسماي بركة تصقه وابتر ديئتو يحل مثل كل ناس بكريستيان ومثل نفس أمتك ولت هايمانوت العالم عالم ቅዱስ ኃያል ቅዱስ
ማርያም ቅድስት ድንግል ተሳለን እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ ወተሰቅለ ዲበ ዕፀ መስቀል ተሳለን እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ ኮንን ሕያዋን ወሙታን ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ። ምስለ መንፈስከ ርቱ ይደሉ ብነ ሀበ እግዚአብሔር አቡነ ዘበሰማያት ሆነ ማያት አቡነ ዘበሰማያት አነ እግዚኦ ውስተ መንሱት ኣብ ጥንቲ ጨሚሩ ኣቶም ዝነበራ ብምፍራን ብምርዓድን እትልሙና ነብሲ ዘይፅነን ማሓሳብ ኩሉ ዝፈልጥ ቅድሚሕናኻ ዝምርምር ከይለመናዮ የልየልና ፈሪጡ ፍቓዱ ይበና ብዘይ ምጥርጣር ክንፅዎ ኣለና ሰምዓና ዘይምርመር ብርሃን ጉሰራዊ ሰማያት ናይቶም ሓዚኖም ዝነብር ሊቃነ መላእክቲ ምስጋና ማህሌት ሰማይ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ንዓኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ሽያከ አባሰ አማት አየም ኮንሰል አይ
سلمات كلاسك اللي قديم علم أخا من أبزع أخي تاوي زي برسن زي مرمرني يرى منفسي نزب السر كان ننسخ مسكوني خا مكاون مسنكري أقويتا أنت زين إحنا بارات كان ود سكالونا أبا خان قرر لنا غزعم فقر قدم مع بيتانا بيتا كونين كاين هذا أبنا أنا لا تأنا اختامات كأتقبل حاتيات نروح سفرتك أنت عايشوا على بهم فآت ملس أبيت ما أسرتن زلوا أدحن وقويتنا أملاخنا بروح من قسنات كاين ما نقول لنا تسقع خنانا ولكن كون سوانا لك أملاكنا من قست برو آمين قالوا أكلوا أماني مريم ولادتي على أملاك محرن على أملاك غربنا قلتنا لمنانا عطانا تقبل قادما نفس الدينا نفس باريخا ولد أيمانو كانكا سنبرل أبي مانكا قمت ألنا كلهم حزينهم زلوا تسبدم أجابير أملاخنا نصننا عخبا خايمو ساسانا نعلنا ونعي اسكاد بسلنا أبداق ما يموت حزن بخياتن أدما أجابير أملاخنا نايلو منبر ناي صباح أبكان ناقزين نعاخا خنبلو أخا خنمالا لسلو ادخا خنحزن كنمالا ألو نابس ماي كنت أمتلو دما سخارد عنا بنا دينا قدس مريم مالادنت من ملاكتي تراد عنت من نبياتن هورياتن قادك عن سمايتاتن صلاتاي تفلينا تهوخ زل عالم دما سلام كابز حلا أنتنا هوريا زمهر كيوم أبسنات تنبر ربنا ندولنا نصوعك لنا سمكاي قدس منقصات تمسا فقاتكاهم تاب سمايكم دما مدريخون እንጀራና ለማህበልና ናን ዝበደሉና ድሎን ከም ዝሓደግና ሎም በደልና አበሳና ከኩሉ ባድሕነና እምበርና ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እዩ አሜን። ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚአብሔር ምታውር ጎይታ ሰራዊት ሰላም ለካ تخي خابنس برختي أخي فرخرسخون برخيو أم لتزكى زاهر مساخي خوف السيد دس بلكي حتياتنا خارجا نفكر ودخي يس كريستوس من تانا محرت لمنلنا آمين. ስሉስ ቅዱስ መሐረነ ስሉስ ቅዱስ መሐከነ
ኦ ስሉስ ቅዱስ ተሳሃለነ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ኃጢአትና ከሓድገልና ተንስ ለጸሎት ምስለ መንፈስከ ጸልዮ በእንተ ወንጌል ቅዱስ አላ መንግሥተ ሰማያት ወመጻኒ ድንጋጼ ሞት ፍርሃት ወራድ ሐዘኒ ወደፈነኒ ጽልመት ወራድ ሐዘን ወደፈነኒ ጽልመት ወመጻኒ ድንጋጼ ሞት ፍርሃት ወራድ ሐዘኒ ወደፈነኒ ጽልመት ወራድ ሐዘኒ ወደፈነኒ ጽልመት ወመጻኒ ድንጋጼ ሞት ፍርሃት ወራድ ሐዘኒ ደፈነኒ ጽልመት ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ
እግዚእነ ወአምላክነ ኢየሱስ ክርስቶስ ስብሐት ለከ ክርስቶስ እግዚእየ አምላኪየ ኩሎ ጊዜ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሃደግናሎም በደልና በሳና ካብ ኩሉ ክፋ ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ልተጸጋ እግዚአብሔር ምሳኺ ኦ ፍስሕ ደስ ይበልኪ ኃጢአትና አፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። መንግሥተ ሰማያት ቀሪባላ እሞ እመኑን ተነስሑ። ዓለም ካናን ማርቆስ ራፍ 12 ኣብ ቁጥሪ 18 ክሳብ 27 ትንሣኤ ሙታን የልበን ዝብሉ ሰድቃውያን ከዓ ናብኡ መፁ። ከምዚ ኢሎም እውን ሓተትዎ መምህር ሙሴ ሓደ ሰብ ውሉድ ከይወለደ ሰበይቱ ሓዲጉ እንተሞተ እታ ሰበይቱ ሓዊ ውረሳ እሞ ንሓዉ ዘርእየቁመሉ ኢሉ ጽሒፍልና እዩ። ሸብዓተ ኣሕዋት ነበሩ። ተቐዳማይ ሰበይቲ ኣተወ ውሉድ ከይሓደገ ከዓ ሞተ። እቲ ካልኣይ ድማ ወረሳ ሓድጊ ከይሓደገው ሞተ። እቲ ሳልሳይ ከዓ ከምኡ ሸብዓቲኦም ከዓ ሓድጊ ኣይሓደጉን ድሕሪ ኩሎም ድማ እታ ሰበይቲ መተወት። ሸብዓቲኦም ኣትየማ ነይሮም እዮሞ ብትንሣኤ ሙታን ምስተንስኡ ሰበይቲ መኖም ክትከውን እያ። ኢየሱስ ከዓ መጽሓፍቲ ኾነ ሓይሊ ኣምላኽ ሰኣን ምፍላጥኩም ዶ ኣይኮንኩምን ትጋገዩ ዘለኹም? ሙታት ምስተንስኡስ ከምቶም ኣብ ሰማያት ዘለዉ መላእኽቲ ኣምላኽ እዮም እምበር ኣየመርዓውን እዮም። ሙታት ከም ዝትንስኡኸ ኣብቲ ብዛዕባ ቁጥቋጥ ዝዛረብ መጽሓፍ ሙሴ ኣነ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን እየ ኢሉ ከም ተዛረበዶ ኣየንበብኩምን ኢኹም? በኣር ንሱ ኣምላኽ ሕያዋን እምበር ኣምላኽ ሙታት ኣይኮነን። ንስኻትኩም ግና ኣዚኹም ትጋገዩ ኣለኹም ኢሉ መለሰሎም። እዝኒ ዘለዎ ይስማዕ ንኣምን ቃለ ቅዱስ ወንጌል እሎ ክሩቤል ወሱራፌል አረጉ ለቶ ስብሃተ እንዘ ይብሎ ቅዱስ ቅዱስ
ቅዱሳን እግዚአብሔር አብ ወወልድ ወመንፈስ ቅዱስ ከተጸጋሁ ሀብተረ ታል ምስለ ኩልነ ህዝበ ክርስቲያን ምስለ ነፍሰ ዓመት ከሁለት ሃይማኖት ለኩሎም ህዝበ ክርስቲያን ለዓለም ዓለም ቅዱስ ቅዱስ ኃያል ቅዱስ ሕያው ዘእይ ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ከቤርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈን አሜን ወአሜን። ለይኩን ቅዱስ ሥሉስ እግዚአብሔር አብ ተሳለነ ምስለ መንፈስከ ርቱዕ ይደሉ መስቀል አድሓንካዮ ብዘይጠፍእ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ደለኻዮ ብሞት ወድኻ እውን ተበጀኻዮ ኦ ጐይታ ምእንቲ ዝንሕና ባረትካ ነመስግነካ ትሰከ እግዚኦ
ኃይልን أتو على ما آمين سبحات العاب لزعان كهنم دلولا سبحات لول دلولا سبحات لمن دلولا منفس قدوس يبلو أنا نعلنا داقما يموت حزنا وخياتن دما سورلنا نحنا دما ديابير أملاخنا ناي حجي مبر ناي دحرا يكوننا ناي لو منبر ناي صباح يكوننا نمو نتزهب كاننا قزي نصوم نصلوت نسحان قربان نسنا مقبار كنبق علو صغار دعنا ودسا موداتو انت تصبق اي موداتا كلنا تصبق لنا ابزا حلافيتن قزياويتن علم كوينا نحاسبو علماوي زي كونه سماوي ندليو مدراوي زي كونه دما دل علماوي كخون نسغار دعنا بنادينا قدس رنجل مريم مالادنت بناي ملاختي ترادعنت بناي نبياتن حوارياتن صادقانن سمايتاتن صلوت ايتفلينا كمتن حواريات زمهار كايوم اب سمايات تنبر ابونا اندابلنا نصواعك لنا سمك يقدس منግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና ርሎም በደልና በሳና ሕደገልና ካብ ኩሉ ክፋእ ድሕነና እምበር ናብ ፈተነ ይዘእትወና መንግስትን ሓይልን ክብርን ዘላለም ናትካ እዩ ኣሜን እትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕ ደስ ይበልኪ ሓጢኣትና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምልና ንዘላለማ ከንስ ኦ ስሉስ ቅዱስ ኦ ስሉስ ቅዱስ መሃከነ ኦ ስሉስ ቅዱስ ተሳሃለነ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ኃጢአትና ከሓትገልና እንስ مثل منفسك
ጸልዩ በእንተ ወንጌል ቅዱስ ተሰሃላ ወርእስያ ድሉተ እስተ ሰማያት ተዘከር እግዚኦ ከመ መሬትንህነሰ ብእሰ ከመ ሳይር መዋዕሊሁ ወከመ ጽጌ ገዳም ከማሁ ይፈሪ ተዘከር እግዚኦ ከመ መሬትንህነሰ ብእሰ ከመ ሳይር መዋዕሊሁ ወከመ ጽጌ ገዳም ከማሁ ይፈሪ ተዘከር እግዚኦ መሬትንህነሰ ብእሰ ከመ ሳይር መዋዕሊሁ ወከመ ጽጌ ገዳም ከማሁ ይፈሪ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ስብሃት ለከ እግዚእ ወአምላክየ ኩሎ ጊዜ بقربان بصل مقبار ننبرلو قبرلنا دينا نفس باريخة ولدت هايمانوتنا نفس عرفتها بلنا حزنان كلهم دقام بيتسب كله جابير أملخنا خاص أنا قلنا كبداق ما يموتن حزن بخاتن نصورلنا أنا دما مودعتا كلنا تسبقلنا بإيد ملاخ تحلونا كبدينا قد سرنقل مريم بركات رديت كفلنا كمتنا هوارياز زمهر كيوم أبسمايات تنبر أبونا اندابلنا نسوعك هلنا إنكاي قدس من قصة فقد كام تاب سماي هنما مدري خول نعلت نجرانا لمهبلنا نعنز بدلنا بسانا حدا قلنا كلنا مبرنا فتنا يتتولنا من قصة حيل كبرنا زلال بنات كايم آمين بناي قدوس جبريل ملاخ سلام لكم بحلينا خير دنقلخي سقاخو دنقلخي أدك زاهر بيكتا سراي سلام لكم سقي خابن استبرختي فرخر سخم برخي أوم لتزقام زابهير مساخي أوف السين دهسير يتنا خلنا نفكر وجه يسوع كريستوس من تانا مهرت لمن الآمين መንግሥተ ሰማያት ቀሪባላሞ አሚንኩም ተነስሑ ዓለም አናን ይኹን የሉቃስ ምዕራፍ 16 ካብ ቁጽሪ 19 ካብ 31 ቀይሕ ቀምሽን ቅጭን በፍታን ዝኽደን كل معلت أن أجايت أزحجوا سحبتهم سبع نبرة هذا بقصل التورسة أب أفدق يوزن بروا الأزار زسمو سبع والنبرة أبت ما أدت هبتهم زود رفراف كس أجب دم هرري بالنبرة أخلابات الناموس قصلو يلحسن برو تدخامته لا أكتنا بحف أبراهام وسدو يتهبتهم كأمته تقبرون أبسيول أبسقاي كوينو عينو قحن تقبله أبرحوق نا أبراهام نا الأزار ون أبرق فوق رأيو سويعو خاء أو أبي أبراهام إذا هال تازي الساق اللخمو رح اللي بجافات أبعو أما يتأميعو الساني كزحل اللي نا الأزار سدد اللي بلو أبراهام قنا ودين السخاس هيوتكا تدلخا كم تقبلكا الأزار دما كم أمكرا خم تسقب ذكر جنا نسو أبزيز أنا علو السخا دما تساقل لخا سنايز كل دما تم كابزينا بخاتكم كحلف زل اليوم انتق محلاف كي يخلو أبو زلون نبانا كي ساقرس أما منغنان من قخمن عبي قدل تغير والله بلو عون السو أو أبي أبراهام بأرسي حمش أحوات اللون أمو نساتهم نابزا سفراس قايزيئة أي مصعو كمسكر اللهم نعال أزار نبيت أبي كسدو إلمنا كاللخو بله أبراهام دما أقمسيان مصحفت نبيات اللوم نعاتاتهم يسمعوا بله نسخاء أيكونان أبي أبراهام حموتات حدن تقدم يمزن السحو بله نسو دما أقمسيان مصحفت نبيات انت زي سمعوس حموتات حدا انت تنسأون كتو أي أمنن إيام بله خبريت النبيات حنت قال كابت ودقسي تماين مدرن كحلف قلل بلا كرسد لك مزامرتو نعمن قال قدس وانجيل منو يمثلك مالك اجزيو أنت وتو برمانكر أرايكم
ዝበከ ሃይለከ ሙለ ህዝብከ በመዝራእትከ ሆርከ ውስተሲ ወአይረ ገጽዋም ህየ ወጸገከ ምይረ ዳግመ ግእዛነ ስመ ዋድሃንከነ ወንጸር ሀብየከ እግዚኦ አንተ እግዚኦ ኢየሱስ ክርስቶስ እስመ መጻ ወአድኃንከነ ኣለና ሕጂ ኣቦና ኣቦይ መርጌታ ንሕዙናን መጻናንዒ ንዓና ንዘለና ድማ ነዴና ነርክበን እምበር ከምዘይ ምንለሰን መዳለዊ ዝኾነና ቃል መጻናንዒ ክምህርና እሞ ነቦና ተዛረብ ልሳን ንዓና ድማ ሰማዕ እዝኒ ይሃበና ዘብጽሕናየ ጸሎት እግዚአብሔር ኣምላኽና ሰሚዑ ተቐቢሉ ድማ ነፍሰዴና ምስ ቅዱሳኑ ዘንበር እዝናን ድማ ዘጻናንዕ ንዓና ድማ መወዳእታ ኩልና ዘጸብቕ ይግበረልና ስለ ኩሉ እግዚአብሔር ምስጋና ይብጽሐዮ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነዴና ብስጋ ንዝተፈልያና ነዴና ወለተ ሃይማኖት ዘለዓለማዊ ዕረፍቲ አገረ ቅዱሳን ገነት መንግስተ ሰማያት የዋርሰልና። ንኹልኹም ውሉድ ኣሕዋት ፈተውቲ ጎረባብቲ ከዓ ደበሳ ቅዱሳን ይደብስኩም። ንዓና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና። ኣብ ቅድሚ እግዚአብሔር ሞት ቅዱሳኑ ክቡር እዩ። መዝሙር ዳዊት 116 ቁጽሪ 15 ኣብ ቅድሚ እግዚአብሔር ሞት ቅዱሳኑ ክቡር እዩ። ኣብ ቅድሚ እግዚአብሔር ክቡር ሞት ኣሎ። ኣብ ቅድሚ እግዚአብሔር ሕልው ሞት ኣሎ። ኣብ ቅድሚ እግዚአብሔር ቅቡል ሞት ከዓ ኣሎ። እዚ ክጽለየልና ዝጸንሐ ናይ ጸሎተ ሙታን ኣገልግሎት ነቶም ብስጋ ዝተፈሊና ኩሎም ብሽም ኣዴና ወለተ ሃይማኖት ኣብዚ ምድሪ ሓንቲ ደቂቕ እኳ ዝገበረ ብዘይ ሓጢኣት ናፃ ዝኾነ የብልናን እሞ ብዓይኒ ምሕረትካ ንኹሎም ምዉታንና ዕረፍቲ ነፍሲ ሃበልና ዝብል ስለ ምዉታን ዝጸለ ጸሎት እቲ ኻልኣይ ከዓ ስለ ሕዙናት ዝጽለ ጸሎት ከም ፍቓድ እግዚአብሔር ክንሓዝን ከም ፍቓድ እግዚአብሔር ነቲ ናይ ሓዘን ጉዳይ ክንሕዘሞ ካብ ቅድሚ እግዚአብሔር ደበስን ምጽንናዕን ክንረክብ እቲ 80 ግን ንዓና እዩ። ምክንያቱ ዝመገሻ እዚ መገሻና ስለ ዝኾነ ከመይ ገርና ክንዳለወሉ ከም ዝግባአና ከመይ ገርና ከም ዝዳለወሉ ከም ዘለና እቲ ምርጫ ኣብ ኢድና ምዃኑ ብኣብነት ገይሩ ኣብ ቅድሚ እግዚአብሔር ሞት ቅዱሳኑ ክቡር እዩ። እቶም ቅዱሳን ተባሂሎም ዘለዉ ኣብ ምድሪ ኣብዚ ምድሪ ዝኾይኖም ንእግዚአብሔር ይምስክርሉ ይእመንዎ እዩ። መድሓንየይ ተበጃውየይ እዩ ብሕጋታቱን ብስርዓታቱን ክመላለስ
ካብ ኩሉ ሓጢአትን ስራሕ ሰይጣንን ክርሕቕ እያ ኢሎም ብውሳኔ ኣብ ቅድሚ እግዚኣብሔር ኣብ ቅድሚ ቤተ ክርስቲያኑ ኣብ ቅድሚ ህዝቡ ኣብ ቅድሚ ኩሉ ይእመኑ እዩ በቲ ዝተኣመንዎ ጉዕዞ ቤተ ክርስቲያን ከዓ ትእመን ብሕጊ እግዚኣብሔር ብስርዓት እግዚአብሔር ይመላለስ ነይሩ ትመላለስ ነይራ ኢላ ቤተ ክርስቲያን ከዓ ትእመን እግዚአብሔር ወልድ ከዓ ኣብ ቅድሚ ሰማያዊ ኣቦኡን ኣብ ቅድሚ ቅዱሳን መላእኽቱን ይእመን እዛ ነብሲ እዚኣ ኣብቲ ምድሪ ዝተዋህባ ግዜ ከም ፈቃድ እግዚአብሔር ትመላለስ ነይራ ብሕጊ እግዚአብሔር ትመላለስ ነይራ ኢሉ ይእመን እግዚአብሔር ወልድ ኣብ ቅድሚ ሰማያዊ ኣቦኡን ኣብ ቅድሚ ቅዱሳን መላእኽቱን ይእመን ንመን ነቶም ኣብዚ መሬት እዚ ኣብዛ ዓማፅን ሓጥእን ወለዶ ስለ ስሙ ዝተኣመኑ እዩ ስለ ቃላቱ እግዚአብሔር ዝተመስገነ ይኹን ኣርእስትና ኣብ ቅድሚ እግዚአብሔር ሞት ቅዱሳኑ ክቡር እዩ መዝሙር ዳዊት 116 ቁፅሪ 15 ኣብዚ መወዳእታ ዘንበብልና ሳልሳይ ወንጌል ኣቦና ኣበይ ቀሺ ወልደ ትንሳኤ ወንጌል ሉቃስ ምዕራፍ 16 ቁፅሪ 19 ካብ 31 እዮም ኣንቢቦምልና ምዕራፍን ቁፅርን ወንጌልን ዝንበብ ተመሊስና ኣብ ገዛ ምስከድና እቲ መልእኽቲ ሎሚ ንዓይንታይ ነይሩ ብኸመይ ተረዲኒ ብኸመይ ክነብረሉ ኣለና ኢልና ከነስተንትኖ ምእንቲ እዩ ቀይሕ ክዳንን ክቡር በፍታን ዝኽደን ኩሉ መዓልቲ ከዓ እናጋየፀ ዝሕጎስ ሃብታም ሰብኣይ ነበረ ኣልዓዛር ስሙ ድኻውን ብቁስሊ ተወሪሱ ኣብ ኣፍ ደጊኡ ወዲቑ ነበረ ካብቲ ካብ መዓዲ እቲ ሃብታም ዝወድቕ ርፍራፍ ድማ ክጸግብ ሃረር ይብል ነበረ ኣኽላባት እናመፁ ከዓ ቁስሉ ይልሕሱ ነበሩ ኮነ ድማ እቲ ድኻ ሞተ መላእኽቲ ከዓ ናብ ሕቑፊ አብርሃም ወሰድዎ ስለ ቃላቱ እግዚአብሔር ዝተመስገነ ይኹን እቲ ድኻ ሞተ መላእኽቲ ከዓ ናብ ሕቑፊ አብርሃም ወሰድዎ ኣብ ሕቑፊ አብርሃም ኣቐመጥዎ ወይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 8 ብዙሓት ካብ ምብራቕን ካብ ምስራቅን ካብ ሰሜንን ካብ ደቡብን ክመፅኦም ኣብ መንግስተ ሰማያት ከዓ ኣብ ሕቑፊ አብርሃምን ይስሐቅን ያዕቆብን ክቕመጡ እዮም ደቀ መንግስቲ ግን ካብዚ ወፃኢ እዮም ኢሉ ከቢድ ዝኾነ መጠንቀቕታ ኣቐሚጡልና ኣሎ እዩ እቲ ድኻ ሞተ መላእኽቲ ከዓ ናብ ሕቑፊ አብርሃም ወሰድዎ ስለምንታይ እዚ ታሪክ ናይ ሰባት ታሪክ ዝተፈላለየ ሞታት ይንገረና ኣሎ ኣብ ዕብራውያን ምዕራፍ 13 ቁፅሪ 7 ነቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ከመይሎም ከም ዝነበሩ ከመይሎም ከም ዝሞቱ ርኢኹም ኣሰኣሰር እምነቶም ዝተዓቡ እዩ እቲ ሃብታም ከዓ ሞተ ተቐብረውን እቲ ኣልዓዛር ኣብ ሕቑፊ አብርሃም እቲ ሃብታም ግን ሞተ ተቐብረ ኣብ ሲኦል ኣብ ስቃይ ኮይኑ ዓይንቆ ሓቢሉ ንአብርሃም ኣብ ርሑቕ ኣልዓዛር እውን ኣብ ሕቑፉ ረኣዮ ፀዊዑ ከዓ ወኣቦይ አብርሃም በዚ ሃልሃልታ እዚ ስቀለኹ እሞ መሓረኒ ኣንፈ ኣጻብዑ ኣብ ማይ ጠሚዑ ልሳነይ ከዝሕለለይ ንኣልዓዛር ስደደለይ በሎ አብርሃም ገና ወደይ ንስኻስ ብሂወትካ ከለኻ ተድላኻ ከም ተቐበልካ ኣልዓዛር ድማ ከምኡ መከራ ከም ዝፀገበ ዘክር ሕጂ ግና ንሱ ኣብዚ ይፀናናዕ ንስኻ ድማ ትስቀይ ምስ ናይዚ ኩሉ ድማ እቶም ካብዚ ናባኻትኩም ዝሓልፉ ዝደልዩ እቶም ካብዚ ናባኻትኩም ክሓልፉ ዝደልዩ ምእንቲ ከይክእሉ ኣብኡ ዘለዉ እውን ናባና ከይሳገሩስ ኣብ መንጎና ናብ መንጎኹምን ዓብይ ጋግ ተገይርዎ ኣሎ ሽዑ ንስዎ ኣቦይ እምበኣርሲ 5 ኣሕዋት ኣለውን እሞ ንሳቶም እውን ናብዚ ስፍራ እዚ ከይመፁ ክምስክረሎም ንኣልዓዛር ናብ ቤት ኣቦይ ክትሰዶ እልምነካ ኣለኹ በሎ አብርሃም ድማ ሙሴን ነቢያትን ኣለዎም ንዓታቶም ይስምዑ በሎ ንሱ ከዓ ኣይኮነን ኣቦይ አብርሃም ካብ ሙታት ሓደ እንተኸዶምሲ ክንስሑ እዮም በለ ንሱ ድማ ሙሴን ነቢያትን
እንደ ዘይሰምዑስ ካብ ሙታት ሓደ እንተተንስአውን ኣይከኣምንን እዮም በሎ እዩ። እግዚአብሔር ዘስተውዕል ኣእምሮ ይሃበና። ስለዚ ናይ አልዓዛር ሞት ክቡር ሞት ክኸውን ከሎ ናይቲ ሃብታም ሞት ከዓ ናብ ስቃይ ናብ ጉድጓድ ናብ ሲኦል ከም ዝተደርበየ እቲ ቃል ዝነግረና ዘሎ። ስለምንታይ ኣብዚ መሬት ዝኸሎ ስለ ህይወቱ ኣብዚ መሬት ዝኸሎ ኣብ ቅድሚ እግዚአብሔር ስለ ዘይተኣመነ ነቲ ኣብ መስቀል ዝወዓለ ደም ድሕነት ስለ ዘይተቐበለ ከም ፍቃድ እግዚአብሔር ስለ ዘይተመላለሰ እዩ። ስለዚ እቶም ከም ፍቃድ እግዚአብሔር ዝመላለሱ ኣብዚ ምድሪ እዚ ዓብይ ተስፋ ተዋሂብዎም እዩ። ነቦና አብርሃም ኣብ ዘፍጥረት ምዕራፍ 15 ቁፅሪ 15 ክብሎ ከሎ ንስኻ ገና ብሰላም ናብ ኣቦታትካ ክትከይድ ኢኻ ብፅቡቕ እርጋን ድማ ክትቅበር ኢኻ። ነቶም ኣብዚ ምድሪ እዚ ዝተመላለስዎ ኣቦና አብርሃም ምስ ተፀውዐ ንእግዚአብሔር ከገልግል ናበይ ከይድ ከይፈለጠ ንእግዚአብሔር ስለ ዝሰዓቦ ንእግዚአብሔር ስለ ዝተኣመኖ እግዚአብሔር ተስፋ ክቦ ከሎ ንስኻ ገና ብሰላም ናብ ኣቦታትካ ክትከይድ ኢኻ ብፅቡቕ እርጋን ድማ ክትቅበር ኢኻ። ኣብዚ መሬት እዚ ብሓጎስ ኣብዚ መሬት እዚ ብፀጋ ኣብዚ መሬት እዚ ብበረኸት ናብቲ ዝመፅእ ከዓ ብዘለኣለማዊ ሂወት ክትሰጉሮ ኢኻ። እዚ ተስፋ እዚ ተዋሂብዎ ነይሩ። ኣብ መወዳእታ ናይ ኣቦና አብርሃም ታሪክ ኣብ ዘፍጥረት 25 ቁፅሪ 8 አብርሃም ድማ ፅቡቕ እርጋን ኣሪጉ ዕድመ ፀጊቡ ትንፋሱ ወፀት ናብ ህዝቡ ከዓ ተኣከበ ናብ ህዝቡ ከዓ ተኣርነበ ናብቶም ናይ እግዚአብሔር ዘለዉ ቶም ዕዉታት ዝነብርዎ ቅዱስ ቦታ ናይ ዘለዓለም ህይወት ሞተ ተቀብረ ክብሎ ፀኒሑ ነዚ ሃብታም ንአልዓዛር ግን ናብ ህዝቡ ተኣርነበ እዩ። ስለ ቃላቱ እግዚአብሔር ዝተመስገነ ይኹን። ነቶም ኣብ መከራን ኣብ ፈተናን ዝተኣመንዎ ነቲ መከራ ሰጊሮም ዝተዓወቱ እዚ ክብሪ እዚ ይፅበዮም ኣሎ እዩ። ኣብ ታሪክ ኣቦና ኢዮብ ብብዙሕ መከራን ብብዙሕ ጭንቅን እኳ እንተሓለፈ ኣብ 42 ቁፅሪ 16 ድሕሪዚ ድማ ኢዮብ 140 ዓመት ፀኒሑ ደቅን ደቅን ከዓ 4 ወለዶ ረኣየ። ድሕሪዚ ኢዮብ ሸምጊሉ ዕድመ ፀጊቡ ሞተ። ድሕሪ እቲ መከራ ድሕሪ እቲ ፀገም ን140 ዓመት ፀኒሑ ደቅን ደቅን ክሳብ 4 ወለዶ ርኡ ዕድመ ፀጊቡ ከም ፍቃድ እግዚአብሔር ነዚ መሬት እዚ ነዚ ዓለም ዝሓዲግዎ ነቲ ዝመፅእ ዓለም ከዓ ብሓጎስ ከም ፍቃድ እግዚአብሔር ወሪስዎ እዩ። ስለዚ እዚ ኣብዚ መሬት እዚ ዕድመ ፀጊብካ ደቅኻ ደቅኻ ርኢኻ ናይ ስጋን ናይ ነፍስን ስራሕ ፈፂምካ ምኻድ ናይ ሞጎስ ናይ ቅዱሳን ሞጎስ ክኸውን ከሎ ከምኡውን ነዚ ዓለም እዚ ቁንጣሮ ከየልዕልሉ ብኣምላኽ ዝምንጠሉ ሰባት እውን ኣለዉ እዩ። ኣብ ትንቢት ኢሳያስ ምዕራፍ 57 ቁፅሪ 1-2 ጻድቕ ይመውት እሞ ዝሓስቦ የልቦን እቶም ፈራህቲ እግዚአብሔር ከዓ ይምንጠሉ እሞ እቲ ጻድቕ ካብ እከይ ከም ተኣርነበ ዘስተንትኖ የልቦን ናብ ሰላም ይኣቱ እቶም ብቕንዕና ተመላለሱ ኣብ መደቀሲኦም የዕርፉ። ስለዚ ኣብ ባህልና ኣቶ ክስቶ ዓሪፎም ወይዘሮ ክስቶ ዓሪፈን እዩ ዝበሃል እምበር መይቶም ኣይበሃልን እዩ። ኣብቲ ናይ ወራዙት ኣዘራርባ ዓሪፎም ይበሃል። ምክንያቱ ቃል እግዚአብሔር እቶም ብቕንዕና ተመላለሱ ኣብ መደቀሲኦም የዕርፉ እዩ። እዚ ዕረፍቲ እዚ እዚ ሞት እዚ ናብ ናይ ዘለዓለማዊ ህይወት ዘሰጋግር እዩ። ኣብነት ክነግረና ከሎ ብዛዕባ ኣብየል ብመንእሰዩ ከሎ ከይወለደ ከይዘመደ ብሓደጋ ዝተቀትለ ብሓዉ ዝተቀትለ ሰብ እዩ። ግን ኣብየል ምውት ኣይኮነን። ኣብየል ብስጋ ይሞይቱ እምበር ኣብየል ምውት ኣይኮነን። ገና ክሳብ ሕጂ ንዓይን ንዓኻትኩምን ክሳብ ወለዶ ንዘለዓለም ክዛረብ እዩ። ዓመፅ ጥፍኣት ምዃኑ ከም ፍቃድ እግዚአብሔር ዝመላለሱ መከራ እንተፀገቦም እኳ ናይ ዘለዓለም ህይወት ዘውርሶም ምዃኑ ኣብየል ይዛረብ ኣሎ እዩ። ኣብ ዕብራውያን ምዕራፍ 11 ቁፅሪ 4 ኣብየል ካብ መስዋዕቲ ቃየል ዝበልፅ መስዋዕቲ ንኣምላኽ ብእምነት ኣቕረበ። ኣምላኽ ብናይ መብኡ ክምስከረሉ ከሎ ጻድቕ ምዃኑ ብኡ ተመስከረሉ። ብምውቱ ከሎ ከዓ ብኣኣ ገይሩ ይዛረብ ኣሎ። ስለ ቃላቱ እግዚአብሔር ዝተመስገነ ይኹን። ስለዚ እቲ ንነፍሲ ወከፍና ዝተዋህበ መልእኽቲ ኣብ
ወንጌል ማቴዎስ ምዕራፍ 10:32 33 ስለዚ ኣብ ቅድሚ ሰብ ንተኣመነኒ ኩሉ ኣነ ከዓ ኣብ ቅድሚ ሰማያዊ ኣቦይ ክእመኖ እየ ኣብ ቅድሚ ሰብ ንዝኸሓደኒ ድማ ኣነ ኣብ ቅድሚ እቲ ሰማያይ ዘሎ ኣቦይ ክኽሕዶ እየ ቅድስት ቤተ ክርስቲያንና ትእመን ኣብዚ ሰዓት እዚ ትእመን ከም ዝመሰለ ክቡር ሞት ቅዱስ ሞት ሕልው ሞት ክኸውን ከሎ ቤተ ክርስቲያን ትእመን ኣዴና ወይዘሮ ወለተ ሃይማኖት ብሕጊ እግዚኣብሔር ይመላለሳ ነይረን ቤተ ክርስቲያንን ይመላለሳ ነይረን ብንስሓ ይመላለሳ ነይረን ብቅዱስ ቁርባን ይመላለሳ ነይረን ንሕና እዚ ንፈልጥ ንሕና እዚ ንምስክር እቲ ሰብ ዘይሪኦ ሰብ ዘይፈልጦ ግን ንዓኻ ኣረኪብናዮ ኣለና ኢላ ቤተ ክርስቲያን ትምስክር ስለዚ ከምዚ ዝመሰለ ፈነዋ ክኸውን ከሎ ቤተ ክርስቲያን ትሕጎስ ደስ ኢልዋ ከዓ ትምስክር ከምዚ እንደዘይኮይኑ ቤተ ክርስቲያን ኣይንቐብርን ኣይንቕበልን ኣይትብልን እቲ ዝወሃብ ምስክርነት ግን እቲ መጽሓፍ ግን ኣይቅየርን እዩ ስለዚ ቤተ ክርስቲያን ትምስክር ስለምንታይ ኣዴና ብህይወተን ከለዋ ስለዝተኣምንኦ ብንስሓ ብቅዱስ ቁርባን ኣብ ቤት እግዚኣብሔር ስለዝተመላለሳ ቤተ ክርስቲያን ትምስክር ንሰን ምስተኣመና ቤተ ክርስቲያን ትእመን ቤተ ክርስቲያን ምስተኣመነ እግዚኣብሔር ወልድ ኣብ ቅድሚ እግዚኣብሔር ኣቦ ኣብ ቅድሚ ቅዱሳን መላእኽቱ ይእመን እዩ ነዚ ምእማን እዚ ክንእመን እያ ከዓ ቤተ ክርስቲያን ሎሚ ኣጥቢቓ ተዘኻኽረና እዩ እንደዘይተኣሚንናኸ ብተበጃውነቱ ብስቕለቱ ብትንሳኤኡ ብዕርገቱ ብዳግም ምጽኣቱ እንደዘይተኣሚንና ኣሰረ መስቀሉ እንደዘይስዒብና ብሕጋጋቱ እንደዘይተማላሊሽናኸ እንታይ ይመጽእ እንታይ ይሳዕብየን ክንፈልጦሞ ምውሳኑ ክጥዕመና ምእንቲ ኣብ ማርቆስ 8:38 ስለዚ ኣብዚ ዘማውን ሓጥእን ወለዶ እዚ ብቓለይን ብኣይን ዝሓፈረ ወዲ ሰብ ከዓ ብግርማ ኣቦኡ ምስ ቅዱሳን መላእኽቱ ክመጽእ ከሎ ብእኡ ክሓፍር እዩ ካብዚ ሓፍረት እዚ እግዚኣብሔር ይሰውረና ስለዚ ቅድስት ቤተ ክርስቲያን ኣብ ወንጌል ሉቃስ ምዕራፍ 12:35 ሓቋቋኹም ዕጡቕ መብራህትኹም ብሩህ ይኹን ጎይቶኦም ክመጽእ ከሎ ኳሕኳሕ ከብል ከሎ ብእኡ ዝኸፍትሉ ባሮት ምሰሉ እቶም ጎይቶኦም ኳሕኳሕ ከብል ከሎ ብእኡ ዝኸፍትሉ ባሮት ብፅኣን እዮም ፍርቂ መዓልቲ ወይ ፍርቂ ለይቲ ንጉሆ ወይ ምሸት ኣብ ካልኣይ ወይ ኣብ ሳልሳይ ሕልዋ ናይ ለይቲ ብሕፃንነት ወይ ብሽምግልና ብሕማም ወይ ብሓደጋ ኣብ በረኻ ወይ ኣብ ገዛ ኣበየናይ ሰዓትን ግዜን ከም ዝመጽእ ኣይትፈልጡን ኢኹም እሞ ኩሉ ግዜ ዝተዳለኹም ኩኑ ስለዚ ሞትና መት ቅዱሳን ሞትና ክቡር ሞት ሞትና ሕልው ሞት ምእንቲ ኸውን ኩሉ ግዜ ዝተዳለኹም ኩኑ እዚ ናይ እግዚኣብሔር ውሳኔ እዩ ናይ ኩሉ ኢንሹራንስ ክህልወና ክእል እዩ ናይ ንብረትና ናይ መኪናና ናይ ገዛና ናይ ኩሉ ንብረትና ናይ ህይወትና ኢንሹራንስ ግን ምስ ኣምላኽ ምጥባቕ ብሕግታቱ ምምልላስ ጥራይ ድሕሪ ደቂቕኹን ድሕሪ ሰዓት ድሕሪ መዓልቲ ኣበየናይ ከም ንፅዋዕ ስለ ዘይንፈልጥ ናይ ኣዴና ሕልው ሞት ምንባሩ ቤተ ክርስቲያን በቲ ዝረኣየቶን ዝሰማዓቶን ትምስክር ኣላ ስለዚ ኩሉ ግዜ ቤተ ክርስቲያን ከምዚ ዓይነት ምስክር ክህልዋ ትደሊ ዝደለኻዮ ጥራይ ዘይኮነስ ካልእ ብዙሕ ስለ ዘጋጥም ግን ንመጀመርያ ግዜ ሓወዩ ሓብተዩ ምሳይ ነይሩ ኢሎም ዋላ ሓንቲ መዓልቲ ቤተ ክርስቲያን መፂኦም ዘይፈልጡ ኣብ ቀብሪ ይመጽእ እዩ ሬሳ ይመጽእ እዩ ከምኡ ክንከውን ግን እግዚኣብሔር ኣይደልን ነቲ ጽባሕ ንገድፎ ዓለም ዘይኮነስ ነቲ ጽባሕ ንኸዶ ዓለም ከዳኒናሉ ክንጸልሕ እሞ ሞትና ኣብ ቅድሚ እግዚኣብሔር ክቡር ክኸውን ሞትና ኣብ ቅድሚ እግዚኣብሔር ሕልው ክኸውን ሞትና ኣብ ቅድሚ እግዚኣብሔር ናብ ናይ ዘለኣለም ህይወት ዘሰጋግር ምእንቲ ክኸውን ሓቋቑኹም ዕጡቕ መብራህትኹም ብሩህ ይኹን ይብለና ኣሎ እግዚኣብሔር እሞ ሓቋቆና ዕጡቕ መብራህትና ብሩህ ኮይንና ተዳሊና ነዚ መገሻ እዚ ክንጽበዮ ናይ እግዚኣብሔር ቅዱስ ፍቓድ ይኹነልና ብሞት ስጋ ንዝተፈልየና ኣዴና ወይዘሮ ሃይማኖት ኣብ ተራሕቦ ገነት ኣብ ተነፅፈ ዕረፍቲ ዘለኣለማዊ ህይወት ይዕርፈልና ንውሉድ ውሉድ ንሕዋት ንሓት ንጎረባብቲ ንፈተውቲ ደበሳ ቅዱሳን ይደብስኩም መገሻ ኣለና መገሻና ርሑቕ እዩ መገሻና ሃንደበታዊ እዩ ነዚ መገሻ እዚ ክንዳልወሉ ከዓ እግዚኣብሔር ዘስተውዕሎ እምሮ ይሃበና
تنيلكم سلسة معكم نتقبروا صلوات كل እግዚአብሔር اسمعكم سلقالات እግዚአብሔር استمسجن يكون يا بيهر يردعنا مغشا على النعم كبلنا صنيحم ابنامو هذا حدا غزي السخات غشو سب زي غشو سب زي غشو النسخا زي تغشو كل يخليو مغشا موت غنا نخليا نهبتا ما يتبل ندخا يتبل نعبي يتبل نشتي يتبل نبعل سلطان يتبل نغزو يتبل مغشا كله يامو كم تغن مهارو لصنحنا دما مغشانا خصبق يا بهرنا تيلو قبلنا نزحجي مدراوي منبارنا مدراو غعزنا منبارنا غعزنا مسكرسس كون كلنا يحجزنا زنا دينا مو نطمتن هاي حجن كيدنا اللوا ولا حنتي ذا صندوق دي عند حركفتنا يا هم قربيتن أنت صعدا خدان ترحمبر قيار يبلا قال يبلا يا ويتاخذ زاربنا خلو وانجيل ماتيوس رافع 16 عسران شدش انت إلنا سبسب زل على مربيحو نفس انت تفأسي انت هيتقم إذا علم جزيء خايا إذا علم تقاس أصير كايا إذا علم سجيد هلكا إذا علم من كما خا إلى هكا نتمن كمجزي أبيهر تزي فليت كاجنا كله أما قبرونا يبصحني أما سبزل على مربحو نفس أنت تفأسي أنت يتقمه عند ربحنا عند هبتنا أنت رأينا نفس زي توهيب النازل لعدمه فمزي عدينا ألفا مخانن ياشت مخانن أبز علم زي أنا باريت كم زي كنا نزع علم زي أقديفن ناب أملاك خداخم مخانات تردي أون من السحا بقربان بصم بصلة زنبراد نبرة نحن ما ذهبنا عدمك زي أبيهر بصم بصلة بن السحا نبرة لو زي أبيهر يردا خنياتك على أملاخنا أي حسوني سجاي زبل عدم يسته ولا كنت موته بتهذا حريت معلت انت قبره خمسة تقول دم نخفل له نجار على ديو يبلنان نخفل له أمنة رحيو حتياتنياتات مخانا مؤمن بسقون دمن دما حتياتنا تدمسيسو كس أملاخنا كم نرئي أبي يمان أملاخ دما خم نبرمو كم زخن نبر جابير يردعنا جي سدرابيت تاريخي وتكون هذا ملأختي يكون نباخم قدفو ريد ما نتعرف النازل لو قعزو ناب حمد عدام من الباسكن كيد جابير سقاب حجم تنازل له ترفد ما يحجزنا نباخم ترى أبزيا
ነቢያትን ሐዋርያትን እና ሰዓት ምሳና ለማመን ሲነካ በሕይወት ማስታወቅ ነው ወርካ ተቆና አካባቢ ሰማይ ተሞላና አንተወደና ወደደከም ተሰለ እና ቋጥና አለራፈ